Sport, Popo Sport, Topo Sport, Topo Sport, Popo Sport, Popo Sport. سلام زغوركم تخطاتلتي على توزينا سبورت النهو سناي مكتتال أنتوني إيلانغا دحر عرفت بزمزقبا شتو هاقراويت غانتا شودن كاب دحري تبقيسا مس هاقراويت غانتا جابان نتبي بممقال نابزغط القط موري كامحلاف سجيرام بجرام بوتر تقل شودن كم مدبا سالساي درجان تحزت زوهللتو 4 نتبقن أبزغطم كتصنح أخيلو والو شودنن ألكسندر إيساغن أبزغطل ناي سلاسان كرتن غانتاتات قط موري كامحلاف أنصار هاقراويان غانتاتات فرنسا ويكا نورويو كتصبيوم هاقراويان غانتاتات نورويين فرنسان لوميين كم مدبن من قدامي تخوينا تحلف زوسن صوتا كايدام شودن كان ازغطم بانكرو تكتاتولو كخونيوم هاقراويت غانتا جابان ولا كوام شودن معر حدا بحدن تتفالاليه دحر هاقراويت غانتا هولاند كم مدبا كالي تخوينا بمحلافا غن أبزغط القط موري كمحلاف أنصارتا نزاوانجا حموش تغزي زلعالتا برازيل كتتصاوتيام جابان كبرازيل نغتهدم أبلع لشودن بقفحنا يشتو فللي كتعوتي نيروام انتخونا غن أبناي قدم عرفت تصاوتها كلتي انغانتاتات معرنت بتماغيلن بحبار محلاف استسما معك مسلا زخونة ساعات كتفا اي ترايان دحر عرفت غن دايزن مادا نتا ايا سعودان ريسو دوانن حدن حد استقبابلو لاكو عصو أبسكي شودن بمغمات نجابان مريحنتات حيزوام أب قدامي تصاوتا أنصار تونيزيا بدنك بقعات جمرة شودنكا أب كل تتخطاتلتي ناي مدبات صوتا عوض بمسان نابزغط القطم كتحلفلو تخير زنبرت عدل أب حدا قاوديهم يخون مبر شعلوت شودناويان نشدش تدقايق ترايو تسانيحو أبزغطم نفل ماغزي مسك قداموت عصر تحالة تسلفتي ناي مورد عدل زرخبه أنتوني إيلانغا أزيا أقداسي شتو بمزقاب أم عراريوم دحري ناي كالاي إبرا ناي ماي عرفتي فتنة ناي تصوتا أزي قلتو في خوينو قريبو إيلانغان ألكسندر إيساغن أموت ساعات كل التبلوز أتعدلات فتيرو مكوان تنبرو حلاو لدا جابان سوزوكغن كحلفة ناي كالن معروز إنكا تتحيزن نبزغط القط مسجيرن اللوا هاقراويت غانتا شودن أبز حلفة قطما بهولاند حموش تبحادة دحر مرتعا أبز قطم أنصارتا صبق من قصقاس كترئي زغنايت جابانون كتشجر كمتخلي وكقديمو قمتو هايبو نيرو انتخونا غن إذا بناي بلاي أوف صوتا نابزور الدرز متسقط غانتا أبز نايلوم صوتا تمحيشا بمغراب إتا تقدسا حانت نتبو سيدام أبناي مدب صوتا عيو غزا فتسقي مالا أبز غلص القط ماودي كام حلاف غن بفلاي هاقراويت غانتا فرنسان تدعك ترخبا خوينا مسمر مكل خلا بزح سراح كالليويوم جرام بوتر كا أب كرميت كاب إيساق إيلانغان جو كورشن اتزدل لوز إزركب اللكونتات كفتر اللو زاقيت بزلو ناي مدب درجاتاتون شودن أنصار فرنسا جابان كا أنصار برازيليان كتصاوتام كابز مدب كي وصانا هاقراويت غانتا هولاند أب قداموت شوعات دقايق كلت الشتتات بمزقابيا غنا بقوانو نهاقراويت غانتا تونيزيا بممرح نايز مدب عنتر مخانا الرقاقيت كام مدباك قدامي تخوينا كتحلف بمخالا دما زمز سولوس أب قط ماودي كمحلاف أنصار هاقراويت غانتا موروكو ختقطميا هولاند أبزنا إلى مصوتا جنا سلسة دق أميرا دحر مصنحية نغلعتي أبز كرامات نابريال مدريد تسجاجير زلو دنزل دومفريس حلقة جانتا تونيزيا إلياس شاكيري نبجزاء للداتو بزمز قباشتو مريح النتحيزام أتكاي ساندرلاند بروبي نايزود الدر سالسيت شتو دحر من مزقابو دما نصوتا ملو بملو أبتحتي أجارا كتأتو يا خيلام انتخونا جن دحر عرفتي ناي مانشستر سيتي ريندرز كعزو زي كاله حسن ماستوري نتونيزيا نبصوتا زملس الشتو بمزقابو هولانداويان كم ناي قدم عرفتي كرقاقو يكالون حدش أبال توتنهام يان بول فان هيجن شمون تدغز أنيحو نصوتا نابزنبورو ناي كلت الشتوتات مريح النت هولاند مليسوام بزد ما هقراويت غانتا تونيزيا أبسلست ناي مدبات صوتا سلست غزي تسعيرا عصر تغلت الشتوتات كاتسكيما ناب هقرات تفاني اللام إذا غانتا أب قدامايت صوتا أنصار شودن حموش تبحاد مستسعرت ناصلت أنيا كابسرحو كم زبالرتو أيرسعن هاقراويت غانتا تونيزيا مترافا هاقراويت غانتا هولاندخا نابزغلت القط محلافا الرقاقي سنين نابز صوتا أتين نيران انتخونا جن هولاند كم مدباك قدامي تخوينا نمحلاف بعوض كتر رقاقس نيروا كبرازيل كتهدم سلزنبرا كم تزحسبتو دما كاب عسرا زقلعتن كوعساسو سلسته نبشتو قيرا سلسته بحدا بمعوات أبزغلت صوتا أنصار موروكو بصحي والله
ሃገራዊት ጋንታ ቱኒዚያ እተቀዳሚቲ ካብ ዝውድድር ዝወፀት አፍሪካዊት ሃገር ኣብ ዝኾነትሉ ሃገራዊት ጋንታ አይቨሪ ኮስት ግን ኣብ ታሪኻ ንፈለማ ግዜ ናብ ግጥማው ዲካ ምሕላፍ ዋንጫ ዓለም ሰጊራ ኣብዚ ሓለፈ ሰለስተ ውድድራት ዋንጫ ዓለም ካብ ናይ ምድባት ጸወታ ዝተዓልየት አይቨሪ ኮስት ማለምሸት ግን ኒኮላስ ፔፔ ቅድምን ድሕርን ዕረፍቲ ክልተ ሸቶታት ብምዝጋቢው ንኩራስዋ ገሊፋ ናብ ዝቕጽል ግጥም ምሕላፋ ኣረጋጊጽላ ኒኮላስ ፔፔ ጸወታ 7 ደቂቕ ምስ ተላዕሎ ናይ ያን ዲያሞንድ ኩዕሶ ኣብ ሰኪዕት ከቕምጣ ከሎ ድሕሪ ዕረፍቲ ኣብ መበል 65 ደቂቃ ብጸጋማይ እግሩ ዝቐልዓ ኩዕሶ ኣብ ኩርናዕ ሰኪዕት ከም ትርአ ገይርዋ እዚ ናይ ቀደም ኣጥቃዓይ ኣርሰናል ኣብ ናይ ሎማ ዓመት ግጥማት ዋንጫ አፍሪካ ብዛሃገራዊት ጋንታ ከም ዘይተመርጸ ኣይርስዕን ትማሊ ግን አይቨሪ ኮስት ኣብ ክልተ ናይ ምድባት ጸወታ 6 ነጥቢ ሒዛ ናብ ዝቕጽል ጸወታ ክትሓልፍ ዘኽኣላ ክልተ ሸቶታት ከቑፀረላ ተራእዩ እታ ዝናእሰት ሃገር ዋንጫ ዓለም 2026 ኩራስዋ ኣብ ዝውድድር ዝተፈላለዩ ኣርእስታት ብምስራሕ ነታ ካብ ኤኳዶር ዝረኸበታ ሓንትን ታሪኻዊት ነጥቢ ሒዛ ናብ ዓዳ ክትፋነው ከላ ወርቃውያን ወለዶ አይቨሪ ኮስት ከዓ ያያ ቶሬ ይኹን ዲደር ድሮግባ ዘይበጽሕዎ ደረጃ ደይቦም ኣለዉ ሃገራዊት ጋንታ አይቨሪ ኮስት ኣብ ዝሓለፈ 10 ዓመታት ዋንጫ ዓለም ኣብ ከቢድ ምድብ ክትምደብ ያጸኒሓ ኣብ 2006 ምስ አርጀንቲናን ሆላንድን በጽሕዋ ምሕላፍ ክትስእን ከላ ኣብ 2010 ግን ብሴቨን ጎራን ኤሪክሰን እናተኣልየት ብብራዚል ተሳዒራ ምስ ፖርቱጋል ማዕረ ወጽያ ንሰሜን ኮርያ እንተሰዓረት ናብ ዝቕጽል ግጥማው ዲካ ምሕላፍ ግን ክትሰግር ኣይከኣለትን ኣብ 2014 ከዓ ካብ ምድባ ሓሊፋ እናተባህለት ኣብ መበል 93 ደቂቕ ግሪክ ሸቶ ተቑፅረላ ብምኽኣላ ክትጾሮ ዘይትኽእል መሪር ኣጋጣሚ ረኺባ ከም ዝነበረት ኣይርስዕን ኣብ ዝሓለፈ 8 ዓመታት ናብ ዝውድድር ክትሓልፉን ብዘይምኽኣላ ኩዕሶ እግሪ ሃገር ኣብ ጸቕጢ ይጸኒሑ ሕጂ ግን ዋላ እኳ ዓቢ ሽም ዘለዎ ተጻዋታይ ዘይብላ እንተኾነት ዝተዋሃደት ጋንታ ኮይና ብምቕራባ ግን ዝምስገን ምንቅስቓስ ተርእያ ኣላ እዛ ኣብ ዋንጫ አፍሪካ 2023 ኣብ ናይ ምድባት ጸወታ ኣሰልጣኒ ባሪራ ኣብ መወዳእታ ነታ ዋንጫ ዝወሰደት ሃገር ኣብ ዝቕጽል ግጥማው ዲካ ምሕላፍ ወይ ፈረንሳ ወይ ከዓ ኖርዌይን ክበጽሓ ዛጊት ብዘሎ ነጥቢ ግን ኖርዌያ እታ ክትረኽባ ትኽእል ጋንታ ኮይና ዘላ ካብዚ ምድብ ከይወፃና ሃገራዊት ጋንታ ኤኳዶር ካብ ድሕሪት ተበጊሳ ንሃገራዊት ጋንታ ጀርመን ብምስዓር ናብ ዝቕጽል ግጥማው ዲካ ምሕላፍ ሰጊራ ኤኳዶር ኣብ ዝሓለፉ ክልተ ጸወታታት ሓንቲ እውን ትኹንሸቶ ከየመዝገበት እያ ጸኒሓ ብአይቨሪ ኮስት ተሳዒራ ምስ ኩራስዋ ከዓ ብዘይሸቶ ባዶ ተፈላለያ ነታ 4 ግዜ ንጽዋ እዚ ውድድር ዘለዓለት ጀርመን ረኺባታ እዛ ቀዲማ ክልተ ግዜ ብምዕዋታ ናብ ዝቕጽል ውድድር ምስጋራ ኣረጋጊጻ ዝነበረት ጋንታ ገና ጸወታ ክልተ ደቂቕ ጥራይ ምስ ተላዕልያ ሊሮይ ሳነ ካብ ፍሎሪያን ቪትዝ ንዝመጸት ኩዕሶ ናብ ሸቶ ብምቕያር ናይ 100 ዓወት ሒዛ ካብ ምድባት توصل كم زلا أمثيلوا ብጫ ማልያ ብዝለበሱ ደገፍቲ መሊኡ ዝነበረ ስታዲየም ኒው ጀርሲ ንኤኳዶር ከም ኣሜዳ ትገጥም ዘላ ኣብ ዘምሰለሉ ኸኣ ድሕሪ 7 ደቂቕ ናይ ክንፍ ተጻዋታይ ሳንደርላንድ ኔልሰን አንጎሎ ንማኑኤል ኑየር ስዒሩ ንሃገሩ ኣመዓራሪዋ ኤኳዶር ካብዚ ውድድር 10 ኩራስ ዋሒዛ ናብ ሃገራ ክትምለሰሉ ትኽእል ግዜ 13 ደቂቕ ምስ ተረፎ ኸኣ ጎዛሎ ፕላታ 3 ነጥቢ ተወስዳ ሸቶ ብምውጻር ንስታዲየም ኒው ጀርሲ ናብ ፌስቲቫል ብጫ ማልያ ቀይርዎ ማእከላይ ዳኛ ናይ ትግጥም ሜሪ ቪክቶሪያ ፔንሶ ናይ መወዳእታ ፊስካ ምስ ነፍሐት ኣሰልጣኒ ኤኳዶር ሰባስቲያን ፒካቺ ከም ስፓይደርማን ናብ ናሕሲ ስታዲየም ክሓኩር ተራእዩ ነቲ ድሙቕ ዓወት ድማ ኣብ ሕቑፍ ስድራቤት ኮይኑ ጸንቢልዎ እቲ አርጀንቲናዊ አሰልጣኒ ኤኳዶር ናብ ዝቕጽል ግጥማው ዲ ከም ሕላፍ እንተዳ ዘይሰጊራ ካብ መዝነቱ ክእለ ምዃኑ ሓቢሩ ነይሩ ሕጂ ግን ንሓንቲ ነዚ ውድድር ክትዕወተሉ ከም እትኽእል ዝተነገረላ ጀርመን ስዒሩ ብ4 ነጥቢ ናብ ዝቕጽል ግጥማው ዲ ከም ሕላፍ ክሰግር ክኢሉሎ ንሱ ናብ ዝውድድር ን19 ጸወታታት ከይተሰዓረ ኣብ ርእሲ ምምጽኡ ንኸምፔሮ ሄንካፒ ዊሊያም ፓቾን ሞይሰስ ካይሴዶን ሒዙ ካብቲ ንኩራስዋን አይቨሪ ኮስትን ዝሓዘ ጉጅለ محلاف كسن موحد أبي وكم زنبرة يزردم هجراويت كانت إكوادور أبكل تشحن كل التانية نفلا مجزية أوانش عالم صوتافية الرجاجيس لو مدمان حمشي جزية أبزور الدرت الساطف الله كدم لو مخا حنسب ترايا كم مدبا حليفانيرا أبكل تشحن شدشتن شعون مالت كدم أسرع عمت مس جرمن أب حال مدبت مدبات له أبز نبرة جزية نبقت مودي كم حلاف صغيرة أنت خناجن بناي ديفيد بيكهام كل عمر ساعتي كابتور الدرت تجليفا لو ما عمت كام ساجراويت كانتا إنجليز نايمر خاب عدل اللوام
ማንቸስተር ሲቲ ናካፋፋሊ ኖቲንግሃም ፎረስት ኤሊዮት አንደርሰን 116 ሚሊዮን ፓውንድ ክትከፍለሉ ብምስምማዓ ድሕሪ ምውፃእ ፔፕ ጋርዲዮላ ናብ ኢትሓድ ዝመፀ ቀዳማይ ተፃዋታይ ጌራቶም እዚ ኣብዚ እዋን ምስ ሃገራዊት ጋንታ እንግሊዝ ኣብ ሕብራት መንግስታት ኣሜሪካ ዘሎ ተፃዋታይ ሕክምናዊ ምርመራ ንምግባር እዩ ኣብ ምቅራብ ዘሎ ሲቲ ነቲ ተፃዋታይ ንምውናን ብ106 ሚሊዮን ፓውንድ ከም ዝተረዳድእት ክግለጽ እኳ እንትቐነየ ወናኒ ፎረስት ኢቫንግሎስ ማሪናኪስ ግን ክብረ ወሰን አሌክሳንደር ኢሳቅ እንተዘይተሰይሩ ክሳደይ ንኻራይ ክብል ጸኒሑ ኣብ ዝሓለፈ መዓልታት ኣብ መንጎ ክልቲአን ጋንታታት ድሕሪ ዝተኻየደ ዝርርብ ግን ጸኒሕኻ ዝኽፈል ዘይብሉ 116 ሚሊዮን ፓውንድ ክወሃባ ተሰማሚዐን ኣለዋ ኤሊዮት አንደርሰን ን125 ሚሊዮን ፓውንድ ክብረ ወሰን አሌክሳንደር ኢሳቅ ሰይሩ እቲ ዝኸበረ ተፃዋታይ ብሪጣንያ እንተዘይኮነ ንጁድ ቤሊንግሃም ቀዲሙ ግን እቲ ዝኸበረ እንግሊዛዊ ተፃዋታይ ኮይኑሎ እዚ ሲቲ ነዚ ወዲ 23 ዓመት ተፃዋታይ ዘፍሰሰቶ ገንዘብ ናይታ ጋንታ እቲ ዝበዝሐ ናይ መስርሕ ምስጋር ተፃወቲ ክፍሊት ኮይኑ ተሰኒዱሎም ማዕከናት ዜና እንግሊዝ በዚ ሲቲ ዘፍሰሰቶ መጠን ገንዘብ አግሩሞተን ብምግላጽ እቲ ሓድሽ ዴክላን ራይስ ወይ ከዓ እቲ ሓድሽ ጃክ ግሪሊሽ ዝብል ሽም ከጠምቆ ይስማዕ ኣለዋ ዳይሬክተር ስፖርት ሲቲ ሂጎቪያና ድሕሪ ምውፃእ በርናንዶ ሲልቫ ማእከል ሜዳ ዝቆፃፀረሉ ብዘይካ ኤሊዮት አንደርሰን ካልእ ተፃዋታይ ከም ዘየለ ስለዝኣመነ እዩ ነዚ ገንዘብ ኣፍሲስዎም ዝሓለፈ ዓመት ዝተፃዋታይ ኣብ ፎረስት እቲ ዝበዝሐ ግዜ ኩዕሶ ዝተንከፈ እቲ ዝበዝሐ ግዜ ኩዕሶ ዝመንጠለ 306 ግዜ ከዓ ንፖሴሽን አንጻር መጋጥምቱ ዝቀየረ ተፃዋታይ ነይሩ ኩዕሶ ሒስካ ናይ ምኻድ ብቕዓቱ ድማ ነቲ ማርየስካ ኣብ ኢትሓድ ካንጾ መዲቡ ዘሎ በአካላዊ ቆመና ጸብለል ዝበለ ምክፍፋል ዝሰማማዕ ምዃኑ ይእመነሉ ሲቲ ብኸምዚ ኣገባብ ነስተፃዋታይ ምውናና ኣብ ዝዋንጫ ዓለም ጸቕጢ ከይፈጥረሉ ዝሰግኡ ግን ውሕዳት ኣይኮኑን አንደርሰን ዝሓለፈ ዓመት ብቶማስ ቱከል ጻውዒት ሃገራዊት ጋንታ እንግሊዝ ረኺቡ አንጻር ክሮኤሽያን ጋናን ከም ዝተሰለፈ ዝፍለጥ ኮይኑ አንጻር ፓናማ ጸወታ እናተጸበዮ ከዓ ናብ ኒውዮርክ ከይዱ ናይ ሲቲ ሕክምናዊ ምርመራ የካይዳሎ እቲ ተፃዋታይ ዋላ እኳ ንኹሉ ከም ዝቆፃፀሮ እንተሓበረ ዝኸበረ እንግሊዛዊ ተፃዋታይ ኮይንካ ምስ ሃገራዊት ጋንታ እንግሊዝ ክትፃወት ግን ምስ ባህሪ ማዕከናት ዜና ተሃገር ከቢድ ምዃኑ እዩ ዝእመን ንመስርሕ ምስግጋር አንደርሰን ምስ ሰምዐት እታ ብቐዳምነት ተሓዝን ክለብ ኒውካስል እያ ኒውካስል ኣብ 2024 ብዘጋጠማ ጸገም ጥሕሰት ሕጋጋትን ዘላቕነትን ፋይናንስ ፕሪምየር ሊግ ነቲ ተፃዋታይ ብ35 ሚሊዮን ፓውንድ ናብ ፎረስት ሸይጣቶ ነይራ ኣሰልጣኒ ኒውካስል ኤዲ ሃው ኣብ ህይወተይ እቲ ዘይርስዕን ዘጣዓስን መሸጣ ክብል እዩ ነቲ እዋን ዝዝክሮም ሕጂ ድማ ፎረስት ድሕሪ 2 ዓመት 3 ዕፅፊ ከሲባ ክትሸጦ ብዓይኑ ይዕዘባሎ ሻምፒዮን ክለባት ፕሪምየር ሊግ አርሰናል ምስ ወከልቲ ብሩኖ ጉመረሽ ከም ዝተዘራረበት መርበብ ሓበሬታ ዴይሊ ሜል አፍሊጣ እታ መርበብ ሓበሬታ እተፃዋታይ ኣብ ሕብራት መንግስታት ኣሜሪካ ምስ ሃገራዊት ጋንታ ብራዚል ኣብ ዘለወሉ ግዜ ወከልቲ ተፃዋታይ ግን ኣብ ለንደን ምስ ሓለፍቲ ዕድጋ አርሰናል ይዘራረቡ ከም ዘለዉ ያተረድእ አርቴታ መስመር ምክፍፋሉ ንምትዕርራይ ኣብ ዝክራማት ኣብ ዝሰርሓሉ ዘሎ ግዜ እዚ ወዲ 28 ዓመት ተፃዋታይ ሓደ ካብቶም ኣብ ዓይኑ ዝወድቑ ምዃኑ እዩ ዝእመነሉ ኒውካስል ወከልቲ ተፃዋታይ ምስ አርሰናል ይዘራረቡ ከም ዘለዉ ድሕሪ ምርግጋፃ ብሩኖ ጉመረሽ ኣብ ትሕቲ ዝኾነ ይኹን ምክንያት ዘይሽየጥ ተፃዋታይ እዩ ዝብል መግለፂ ኣውፅያላ እታ ጋንታ ኣቐዲማ ንኣንቶኒ ጎርዶን ናብ ባርሰሎና ከም ዝሸጠቶ ዝፍለጥ ኮይኑ ንሳንድሮ ቶናሊ ከዓ ካብ ቶተንሃም ተደጋጋሚ ወግዓዊ ጠለብ ይቐርበላ ከምዘሎ ኣይርስዕን بمسرت حبريتا زميرر زرقحتو زينا مانشستر يونايتد جوليان ألفارز نا بريمير ليج كملس ليتن تدعى حلي وخوينو كتفلت مسوكلت التسعاتاي كمستزراربت ترقاقيتهم اتي أرجنتيناوي أبز كرامات مس ريال مدريد بارسلونا أرسنالن بي اس جين كتعصاصر كمسأنحي فلت أبز حلفة معلطات أتلتيكو مدريد حلمو كتقبر كتقدفو دحر محبارو دما يونايتد حدش تقداسنت كمزحدرتيا زميرر تفلت جوليان ألفارز نا بريمير ليج كمت انتداء خوينو أرسنال أم مسرح مسجارو قدامنت كم تحزق لص وكان تخونه غازيطنيا مع كنزينا AS زغنه دياريوغن يونايتد ون عدل انتداء رخيبه نمعدقي زخون گنزب كم زي سنلو يردم
ኣብ ከተማ ማንቸስተር ምስ ምምፃእ ኤርሊን ሃላንድ ዝተነፍኩ ዕድል ድማ በታ ካልእ ጋንታ ናይዛ ከተማ ዕድል ከም ዝወሃቦ ይንገር። ዩናይትድ ብዘይካዚ ኣብ መስርሕ ምስግጋር ማቲያስ ፈርናንደስ ካብ ቶተንሃም ከቢድ ብድሆ ይመጻእ ከም ዘሎ ተገሊጹ። ቶተንሃም ነቲ ዌስትሃም ትጠልቦ ዘላ መጠን ገንዘብ ክትከፍል ዝሓሸ ምቅርራብ ትገብር ዘላ ጋንታ ብምዃና እየን ማዕከናት ዜና እንግሊዝ ነዚ ኣርእስቲ ሂበን ዘለዋ። ኣርሰናል ኣብዚ ፖርቹጋላዊ ተጻዋታይ ዝነበራ ተገዳስነት ገዲፋ ሙሉእ ሓይላ ኣብ ሞሮካዊ ከፋፋሊ ኣይ ቦዋዲ ከም ዝገበረት ብተወሳኺ ይግለጽ። ክቡራት ተኸታተልቲ ነዚ ዕለት ዘዳለኽዎ ትሕዝቶ ዝተፈጺሙሎ ስለምክትታልኩም ይመስግን። ሰላም ወሰናይ። Topo Sport. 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 Topo Sport.